ሰላም ሰላም ክቡራት ሰማዕቲ ናይዚ መደብ እዚ ተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ካብቲ ኣብ ሰማይ ኣብ የማን ግርማ ተቐሚጡ ዘሎ ኣምላኽ፣ ኣምላኽ ወዲ ኣምላኽ፣ በረኸት፣ ሰላም፣ ዕረፍቲ፣ ህድኣት፣ ፍቕሪ፣ እምነት ኣብ ልዕሌኹም ይኹን። እግዚኣብሔር ተመስገን ይኹን። ኣብ ዝሓለፈ ግዜ ነቲ ገለ ዘይኮነ ሓረየ ብዝብል ኣርእስቲ ካብ ቀዳማይ ቆሮንጦስ ምዕራፍ 1 ካብ ቁጽሪ 25 ክሳዕ 31 ዘሎ፣ ነቲ ገለ ዘይኮነ ሓረየ መን? ኣምላኽ። ንመን? ነቲ ገለ ዝኾነ ምእንቲ ክሕፍር። ገለ ዘይኮነ፣ ገለ ዘይኮነ፣ ገለ ዘይኮነስ ባዶ ማለት እዩ፣ ወላ ሓንቲ ዘይብሉ፣ ንዑ ሓርዩ። ስለምንታይ? እግዚኣብሔር ባእሲ ኣለዎ። ምስ መን? ምስ ዓለም፣ ምስቲ ኣነ ገለ እየ ዝብል ባእሲ ኣለዎ እግዚኣብሔር። መን ኢኻ እስኻ ገለ ትብል ክብል ደልዩ እግዚኣብሔር። ተደሊኻ ኣንብቦ። ቀዳማይ ቆሮንጦስ ምዕራፍ 1 ካብ 18 ጀሚርካ ክሳዕ 31፣ እንተ ደኣ ቀጺልካዮ ክሳዕ ካልኣይ ምዕራፍ ብምሉኡ ድማ ክሳዕ ቁጽሪ 16፣ ምዕራፍ 2 ብምሉኡ ክሳዕ ዝውዳእ መን ንመን ይዛረብ ከም ዘሎ ክትፈልጥ ኢኻ። እግዚኣብሔር ተመስገን ይኹን። እምበኣር ነቲ ገለ ዘይኮነ ሓረየ ዝብል ካልኣይ ክፋል ሕጂ ከቕርብ እየ እሞ ክንጽሊ ኢና። ዘስተውዕል፣ ዝሰምዕ የስተውዕል፣ ዘንብብ የስተውዕል፣ ዝሰብኽ የስተውዕል፣ ዝምሃር የስተውዕል፣ ዝምህር የስተውዕል፣ በዓል ስልጣን የስተውዕል፣ ተራ ሰብ የስተውዕል፣ ተባዕታይ የስተውዕል፣ ኣንስታይ የስተውዕል፣ ሰብኣይ የስተውዕል፣ ሰበይቲ ተስተውዕል። ብኢየሱስ ክርስቶስ እግዚኣብሔር ኣቦ ነመስግነካ ኣለና። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ሕጂ ድማ ነቲ ቅዱስን ክቡርን ቃልካ ክንዛረብ ከለና ንስኻ ምሳና ክትከውን፣ ንቃልካ ድማ ብስዕብ ተኣምራት ከተጽንዖ፣ እግዚኣብሔር ኣቦ ሰሚዖም ክልወጡ፣ ንዓኻ ክርእዩ፣ ኣብዚ ቃል እዚ ንስኻ ክትርከብ ንጽሊ ኣለና። ስለ ትድግፈኒ የመስግነካ። ክብሪ ኩሉ ብሽም የሱስ ንዓኻ ይኹን። ተላኢኹ እዚ ቃል እዚ ከየስለጠ ኣይመለስ፣ ብኢየሱስ ክርስቶስ ስም ኣሜን። ነቲ ገለ ዘይኮነ ሓረየ ኢሉ። እቲ ጥቕሲ መታን ክዝክርዎ ከንብቦ እየ። ቀዳማይ ቆሮንጦስ ካብ 18 ክሳዕ 31 ቀዳማይ ቆሮንጦስ እንታይ ይብል? ዘገርም ቃል ኣብኡ ጽሒፉ ኣሎ ሃዋርያ ጳውሎስ ንሰብ ቆሮንጦስ ጸሓፈሎም። እንታይ ኢልዎም? ጥበብ ጠቢባን ከጥፍእ እየ። ፍዋ። ሄ፣ ታሆንካ ተጥፍእ በሎ። ኣንነት ስለ ዘለዎ። ምስትውዓልቶም ኣስተውዓልቲ ከፍርስ እየ። እንታይ? ኣንነት ስለ ዘለዎ። ዝብል ጽሑፍ ቃል መስቀል ነቶም ጠፍኡ ዕሽነት፣ ንዓና ንድሕን። እቶም ዝድሕኑ ኸ ዋላ ሓንቲ ከም ዘይኮኖም ተቐበሉ እዮም። ክድሕን ተደሊኻ ዋላ ሓንቲ ይኮንካ። ዋላ በዓል ስልጣን ኣይትኸውንን፣ ዋላ ሃብታም ኣይትኸውንን፣ ዓለም ተመሓድር ዝኾንካ ኹን፣ ዘይገድስ። Whoever you are። እንታይ ኢሉ? ንዓና ንድሕን ግና ሓይሊ ኣምላኽ ኣባኻ ክግለጽ። ንዓኻ ዝስዕሩኻስ መሊኦም እዮም። ሸይጣን ይስዕረካ እታ፣ ጠንቋሊ ይስዕረካ ከማን። ግደፎ እሞ ካልእ። ምስ ሸይጣን ተሓባቢሩ ደጋሚ ይስዕረኪ። ሕማም ከይተረፈ እንዲ ስዕሮ ሰብ። ኮሮና ቫይረስ ንሰብ ኮፍ ኣየበለ እንዲ ይጓዙ። ኣይትቕረበኒ ተባሃልካን። ክንደይ ሰበ ስልጣናት ኣይሞቱን ድዮም? ክንደይ ምሩእያት፣ ክንደይ ሃብታማት። ስማዕ፣ ብዙሕ ፈንጠርጠር ኣይትበል፣ ሓይልኻ ቁሩብ እዩ። ንንድሕን ሓይሊ ኣምላኽ ንምድሓን እዩ። ጥበበኛ ኣበይ ኣሎ ኢሉ ሽዑ ፈኪሩ ኸኣ። ከጥፍእ ኢሉስ ኣበይ ኣለኻ ኸኣ ኢሉ። ኣበይ ኣሎ? ጥበበኛ ኣበይ ኣሎ? ምሁር ጽሑፋት ከ? እዚ ኸኣ ንኣይሁዳዊ ዝምልከት እዩ። ቅኒን ክብል ውዕል ኣይሁዳዊ። ወክርስቶስ ኣብ ቅድሚኡ ኸላ፣ እቶም ፈሪሳውያን ነቶም ጽሑፋት ለይትን መዓልትን ይምርምሩ፣ ብዛዕባ የሱስ እናተዛረባ። ስምዓ እታ ኦርቶዶክስ ካቶሊክ ዝብሉኻ፣ ብምሉእ ጽሑፍ ብዛዕባ የሱስ ይዛረቡለካ ኣለኹ። ማርያም ገብርኤል ክትብል ኣይትውዓል በኢየሱስ ስም። ኪድ ወንጌል ዮሃንስ ኣንብቦ። ኩለን ጽሑፋት ብዛዕባ እየን ዝዛረባ። መን? ጽሑፍ ኣበይ? ወንጌል ዮሃንስ ምዕራፍ 5 ካብ 39 ክሳዕ 46 ኣንብብ፣ ኣንብብ። ኣይተጥፋእዮ ነቲ ህዝቢ። ዩ በኢየሱስ። ሙሴ ኸ ከምዚ ኸማይ ነቢ ከተንስኣልኩም እያ ኢልዎም ኣብ ዘዳግም 18። ንዕኡ ዘይትሰምዕ ነፍሲ ካብ ህዝባ ክትብንቆስ እያ፣ ክብንቁሰካ እዩ። በይኑ የሱስ። ስማዕ፣ ስምዒ። ሃይማኖት ኣለኒ እኹል ኣይኮን። ዘዳናገሩኻ ስንክሳራት ወዲ ስንክሳራት ገይሮም ይኣክል በኢየሱስ ስም። ኣይትፍራህ። በይኑ ንእግዚኣብሔር ፍራህ፣ በይኑ ንእግዚኣብሔር ፍርሂ። ሕራይ እንታይ ኢሉ ሽዑ? መርማሪ እንታይ ኢሉ? ምሁር ጽሑፋትሲ ኣበይ ኣሎ? መጽሓፍ ቅዱስ ዝመርመረ መርማሪ እዛ ዓለም እዚኣ ኸ ኣበይ ኣሎ? ኣብ ዓለም ዘሎ መርማሪ ኸ ቴሌስኮፕ፣ ማይክሮስኮፕ ገለ እናገበረ ክመራምር ዝውዕል ጂኦሎጂስት፣ ኣርኪኦሎጂስት፣ ፊዚዮሎጂስት ብምሎም ኣስትሮኖሚስት በሎም፣ ኢስት ኢስት እናበልካ ኩሎም በሎም ብዘይገድስ ፊሎዞፈራት ብምሎም እንታይ ኢሉ? መርማሪ እዛ ዓለም እዚኣ ኸበይ ኣሎ? ኣምላኽ ንጥበብ እዛ ዓለም እዚኣ ዶ ዕሽነት ኣይገበሮን እዩ? ዕሽነት ዝገበርካ ግበር እግዚኣብሔር በቃ። ኣብቲ መጀመርያ ስብከተይ ነጊረካ እየ። ባሕሪ ኤርትራ ኣብ ክልተ ከመቅል ዘይጽግሞ ከነርክቦም እናበሉ ግብፃውያን ደቂ እስራኤል ባሕሪ ከፊቱ ጣዕ ንሳቶም ከ ንኸይድ ኣለና ኢሎምሲ በቃ ይጋልቡ በቲ ዝነቐፀ ምድሪ ደቂ እስራኤል ዝሓለፍሉ ውድእ መሰበሉ ነዛ ማይ ኩምም ጸብለል ክሳዕ ዝብሉ መሳርያኻ ይግድሶ ዋላ ሓይልኻ ይግድሶ ሰራዊትካ ይግድሶ እግዚኣብሔር ስማዕ ሊስን። ጴጥሮስ ተኣሲሩ ንጽባሓይቱ ክመውት ኣብ ግብረ ሃዋርያት 12 ብኣርባዕተ ወተሃደራት እናሓለውዎስ መልኣኽ ነቕኒቑስ ተስኢሉስ ንዓውፃ ኢልዎስ ተዓጭቑ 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 ቀዳማይ ማዕጾ ካልኣይ ማዕጾ ብምሉእ ተኸፊቱሎም ሸጒጦም ሸጋጊጦም ብዓብዪ ሓፂን ቅጥ ምሕረት የውርደልካ ከንቱ እዩ። ኣብ ቅድሚ እግዚኣብሔር ከንቱ እዩ ካብለካ ኣለኹ። ግብረ ሃዋርያት 16 ኸ በዓል ጳውሎስን ሲላስን ከምዚ ገይሮም መቑሑ ገይሮም ኣብ ጉንዲ ኣሲሮም ብዙሓት እስራት ከዓ ከሎ ሓይሊ ኣምላኽ መፂኡ ነዛ ምድርን ቀጥቂጡ መቕሓዋሖም ከም ዝብተን ናይቶም እሱራት ከይተረፈ ስማዕ ኣለሉ። እግዚኣብሔር ሓያል ይብለካ ኣሎ። ወላ ሓንቲ ኮንካን ዕሽነት ይቆፅሮ። ወረ ነዚ ህዝቢ እዚ መዓት ከውርደሉ እየ፣ ንሱ ድማ ፍረ ሓሳቡ ይብለካ። ዘጥፍኣካ ሓሳብ ትመክር ትመኽሪ ስማዓታ። ማይ ጉድነስ ኣስተውዕል ይብለካ ኣለኹ። ሰምዕ ተኾንካ ስማዕ፣ ኣይሰምዕን ከረኻኽበልካ እዩ እግዚኣብሔር። ተወዲኡ እንታይ ኢሉ? ዕሽነት ዶ ኣይገበሮን እዩ? ንመን? ንጥበብ ናይዚ ዓለም እዚኣ። ስለዚ ዓለም ኣምላኽ ንጥበብ እዚ ዓለም እዚኣ ዕሽነት ዶ ኣይገበሮን እዩ? ከንቱ። ስለዚ ዓለም ብጥበባ ንኣምላኽ ብጥበብ ኣምላኽ። መን እዩ ጥበብ ኣምላኽ ሕጂ? ክርስቶስ። ክርስቶስ ተናዒቑ። በዓል ሽወደን በዓል ካልኦት ምስ በዓል መሓመድ ምስ በዓል ኮንፊሽየስ ምስ በዓል ቡድሃ ሰሪዖሞ ምስቶም ሞይቶም ዘይተስኡ። የሱስ ሞት ስዒሩ ይብለካ ኣለኹ። ስማዕ፣ ምስ ዘይስራዕ ኣይትስራዓዮ። እንታይ ኢሉ? እወ ስለዚ ዓለም ብጥበባ ንኣምላኽ ብጥበብ ኣምላኽ ገይራ ካብ ዘይፈለጠቶ ኣምላኽ ነቶም ዝኣምኑ ንወንጌል ናይ ክርስቶስ መልእኽቲ ተሰቒሉ ሞይቱ ተንሲኡ ኣብ የማን ግርማ ተቐሚጡ ክፈርድ ከዓ ክመጽእ እዩ ንዝብል ወንጌል ንዝቕበሉ ኣምላኽ ነቶም ዝኣምኑ ብናይ ስብከት ዕሽነት ገይሩ ከድሕኖም ፈቐደ። ፈቓዱ እዚ እዩ። ብዕሽነት ንዓ እመን እሞ ክድሕን ሓራ ክትወፅእ ንዝብለካ ተኣብዮ፣ ዕዳ ዝፅዕነካ ትገብሮ። ጥዑይ ዲኻ? ብኸምኡ እንተመፀልካ ብጥርሑ ተናሽዎ፣ እንተፀዓኑኻ ሸይጣን እዚ ግበር እናበለ እንተኣዘዘካ ግና ትገብር። ተደንግፅ፣ ተደንግፂ። ስማዕ፣ ብናይ ስብከት ዕሽነት ከድሕኖም ፈቐደ። ኣይሁድ ምልክታት ይልምኑ። እዚ ኩሉ ተኣምራት እናረኣዮም እቶም ኣይሁድ እሞ እንታይ ተርእየና ኸ? ዋ። ካብ ዓባስ ክዛረብ፣ ካብ ምዉት ምስሳእ፣ ካብ ለምጻም ምንጻህ፣ ካብ ሓጥኣን ድማ ማእሰርቲ ሓጢኣቶም ተበቲኹስ ሰላማውያን ኮይኖም ብጽድቂ ክመላለሱ ዝዓቢ ተኣምራት ኣሎ? ጥፉኣት ኣይሁድ፣ ጥፉኣት ኣይሁድ ምልክታት ይልምኑ። ጽርኣውያን ከ ጥበብ፣ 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 ጥበብ ክብሉ ምድሪ ዓሪቦም ግሪኻውያን፣ እዞም ኣብ ድኽነት ዘለዉ ሕጂ ትሪኦም ዘለኻ ካብ ቀደም ጥበብ ክብሉ ዝውዕሉ። ግብሪ ሃዋርያት 16 ኣንብቦ። ብዘይካ ንሓድሽ ነገር ንኻልእ ምስማዕ ዕድል ዘይነበሮም። መዓልቲ መዓልቲ ናብቲ ኣርዮስፋጎስ ወይ ድማ ኣኼባ ዝግበሮ ናብኡ ኸዱ። ሎማዓንቲ ኸ እንታይ ኣሎ ሓድሽ ነገር? ኪድ ሓድሽካ ትርሓቕ። ወንጌል እነግረካ ኣለኹ። ኒውስ ዝብል ቃል ካብኡ እዩ መፂኡ። ኒው ሓድሽ፣ ኒውስ ሓድሻት። ብየማነ ጸጋም ብምዕራብ ብምዕራብ ዝመጽእ ኣብ ቴሌቪዥን ተሰኸቲትካ ሓድሽ ወረ ጥዑም ወረ ነግረካ ኣለኹ። ጉድ ኒውስ፣ ወንጌል። ወንጌል ብስራት ማለት እዩ። ስማዕ፣ ስምዒ። ኣይሁድ ምልክታት ይልምኑ፣ ጽርኣውያን ጥበብ። ንሕና ግና ነቲ ንኣይሁድን መዓንቀፊ፣ ነህዛብ፣ ንዓኻ ንዓኺ፣ ንገሊኹም ዕሽነት ዝኾነ እተሰቕለ ክርስቶስ ንሰብኽ ኣለና። ሮማውያን ከዓ ሓያል እዮም ዝደልዩ፣ ሓፂን እዮም ዝምሰሉ፣ ሓያል ሓያል ክብሉ ዝውዕሉ። ኣብ መስቀል የሱስ ግን ድኹም እዩ። እቲ ዝበርትዐ ኸ ንሱ ድኹም ኣይፈትን እዩ ሮማዊ። ግሪኻዊ ኸ ተዛራቢ ክእለት ጥበብ ዝመልኦ ገለ። ኣይሁዳዊ ኸ ምልክት ክብል ውዕል። መስኪናይ። ንሕና ግና ንኣይሁድን መዓንቀፍን ኣህዛብን ዕሽነት ዝኾነ ዝተሰቕለ ክርስቶስ ንሰብኽ ኣለና። ንሱ ነቶም ጽዉዓት ብወንጌል ጽውዑ፣ ንኣይሁድ ኮነ ንጽርኣውያን ክርስቶስ እቲ ሓይሊ ኣምላኽ፣ ሓይሊ ኣምላኽ ናብ ወንጌል ትቕበል፣ ሓይሊ ኣምላኽ መጺኡ ናይ ኣጋንንቲ ማእሰርቲ ተልዩካ ብጥስጥስ፣ ናይ ሓጢኣት ወልፊ ተልዩካ ብጥስጥስ፣ ሓራ ግብር ጸልማት ተልዩካ ቅንጥጥ ዘብል ሓይሊ ኣምላኽን ጥበብ ኣምላኽን እዩ። መን? የሱስ ክርስቶስ። ካብ ሰብ ዕሽነት ኣምላኽ ይጠብብ፣ ካብ ሰብ ከዓ ድኻም ኣምላኽ ይብርትዕ። ኣሜን። ኣበይ ድኻም ኣምላኽ? ኣብ መስቀል። ካብ ሰብ ከ ዕሽነት ኣምላኽ ወንጌል። ኣሕዋቴ፣ ኣብቲ ጽዋዕኹም ምኽሪ ኣምላኽ፣ ምኽሪ ኣምላኽ ዕሽነት ቆጺርካዮ፣ ቆጺርክዮ። ስማዓታ፣ ድሕሪ እዛ ስብከት እዚኣ መዓት ክወርደካ ክእል እዩ። ኩሉ ሳዕ ትሰምዕ ትሰምዕ፣ ልብኻ ተትርር፣ ብድንገት ጭፍ ክጭፍልቐካ እዩ። ብድንገት ክጭፍልቐኪ ይብለክ ኣለኹ። ስማዕ። ሃለውሉ። ኣሕዋተይ፣ ኣብቲ ጽዋዕኹም ተመልከቱ። ብዙሓት ብስጋ ለባማት፣ ብስጋ ብዙሓት ስልጡናት፣ ብዙሓት ጭዋታት ኣይተጸውዑን። ኣምላኽ ግና ነቶም ጠቢባን ምእንቲ ክሕፍር ንዕሽነት እዛ ዓለም እዚኣ ሓረ። ነቶም ብርቱዓት ምእንቲ ክሕፍር ኣምላኽ ነቲ ድኻም፣ ብርቱዓት ሮማውያን እዮም። ጠቢባን ከዓ ግሪኻውያን እዮም። ነቶም ጠቢባን ምእንቲ ክሕፍር ግሪኻውያን ንዕሽነት እዛ ዓለም እዚኣ ሓረ። ነቶም ብርቱዓት ክሕፍር ሓያላት ሮማውያን፣ ከዓ ኣምላኽ ነቲ ድኻም እዛ ዓለም እዚኣ ሓረ። ስጋ ዘበለ ብምሉእ ግሪኻዊ ይኹን ሮማዊ ይኹን ካልእ ይኹን፣ ኤርትራዊ ይኹን ኢትዮጵያዊ ዋላ ሽወደናዊ ጀርመናዊ ዋላ ዝኾነ ይኹን ኣሜሪካዊ፣ ኣብ ቅድሚ ኣምላኽ ምእንቲ ከይምካሕ እውን ኣምላኽ ነቲ ኣነ ገለ፣ ኣነ ገለ፣ ታዋዕኻ ገለ ስኻ ኣነ ብዓይ ሳላይ ከባይ፣ who are you? መን ኢኻ ስኻ? ነቲ ኣነ ገለ እየ ዝብል ከንቱ ምእንቲ ክገብር፣ ነቲ ብዓለም ሕሱር ንዖ ገለ ዘይኮነ ሓረየ። እዚ ናይ እግዚኣብሔር ስልጣን እዩ። ግናኸ እቲ ጽሑፍ ዝምካሕ ብእግዚኣብሔር ብክርስቶስ ተወዲኡ፣ ብእግዚኣብሔር ኣቦ ብክርስቶስ ወዱ ጥራይ ትምክሕቲ። ብእግዚኣብሔር ይመካሕ ዝበሎ ክፍጸም ንስኻትኩም ካብቲ ካብ ኣምላኽ ንጥበብን ጽድቅን ምቕዳስን ምድሓንን ዝኾነና ክርስቶስ የሱስ ኢኹም። ብእግዚኣብሔር ኣቦን ብወዱን ብየሱስ ክርስቶስ ተመካሕ፣ ካልእ ትምክሕቲ የለን። ስለምንታይ? ብዘሎ ፍጥረት ንሱ ይምጽእዎ። ስኻ ኸየለኻ፣ ሃብቲ ኸየለ፣ ጨርቂ ኸየለ፣ ወርቂ ኸየለ፣ ጥበብ ኸየለ፣ ክትውለድ ከለኻ ከመይ ኢልካ ዲኻ ተወሊድካ? ከም ኩሉ ሰብ እኮ ኢኻ። ደሓር እኮ ኢኻ ኣምጺእኻ እቲ ፍልጠት፣ ደሓር እኮ ኢኻ ኣምጺእኻ እቲ ጥበብ፣ ደሓር እኮ ኢኻ ኣምጺእኻ እቲ ስልጣን፣ ደሓር እኮ ኢኻ ኣምጺእኻ እቲ ክብሪ፣ ደሓር እኮ ኢኻ ኣምጺእኻ እቲ ሃብትታ። ደንቆሮ ስማዕ፣ ጥፉእ ስምዒ፣ በኢየሱስ ስም ስማዕ፣ ስማዕ እብለካ ኣለኹ። ስለዚ ገሊኦም ብጽድቆም ይምክሑ። ኣብ ሉቃስ ነጊረካ እየ፣ ሳልሳይ ምዕራፍ ካብ 3 ስጋዕ 6፣ በሪኽ ለጠቕ ይበል፣ ሽንጭሮ ይምላእ። መን ገይርዎ? ሕብረተሰብ። ቄናን ድንጉር ሰጥ ዝበለ ሜዳ ይኹን። ቅናዕ ክብሪ እግዚኣብሔር ክትርኢ። ምድሓን እግዚኣብሔር ተመስገን ይኹን። ኣብ ማቴዎስ፣ ኣብ ሉቃስ 16 ሃብታምን ድኻን፣ ኣብ 18 ጻድቕን ሓጥእን ኣብ 16 ኢለካ ሉቃስ፣ ሃብታምን ድኻን፣ ሓደ ሃብታም ሰብኣይ ምስ ኣልኣዛር ይምክሓል ንስቕ ኢሉ ቁራስ ክህቦ ጽግሞ ጥፉእ ኣብ ገሃነም ረኺብዋ ግዲ ህይወቱ። ኣብ ሉቃስ 18 ኸ እቲ ሓደ ፈሪሳዊ እቲ ሓደ ተጋዊ ከምዚ ሓጥእ ዘይገበርካኒ እንታይ ኢኻ ንስኻ? ነቲ ሓጢኣተኛ ግና ንዓይኒ ሓጥእ መሓረኒ ይብል። ጥፉእ ወዲ ጥፉእ እንታይ ኢኻ ንስኻ? Who are you? ገሊኦም ከዓ ውዳሴ ከንቱ ደልዩ በቲ እግዚኣብሔር ዝገበረሎም ሃብቲ፣ በቲ እግዚኣብሔር ዝሃበካ ናይ ዋላ ኣብ ቤት ኣምላኽ ጸጋ ሃዋርያ ባዕልኻ ትፈልጥ፣ ሃዋርያኻ ትርሓቕ። ኣነ ወንጌላዊ እየ ባዕልኻ ትፈልጥ፣ ባዕልኻ ትፈልጢ። ኣነ ነቢይ እየ ባዕልኻ ትፈልጥ። ካበይ ኣምፂኻዮ? ናይ እግዚኣብሔር ሃብትኻ ናይ እግዚኣብሔር፣ ኣታ ሃብታም ስልጣንካ ናይ እግዚኣብሔር። ስማዕ፣ ኣብ ራእይ ዮሃንስ ኮ ነጊረካ ኣለኹ። ኢየሱስ ክርስቶስ፣ ሰይጣን ዝወሰዶ፣ ሰረቕቲ ዓመፅቲ ዝወሰድዎ፣ ኣብ ዓለም ዘለዉ ሰባት እቶም ኣነ ገለ እየ ዝብሉ ዝወሰድዎ፣ ክወስዶ እዩ ጎይታ። ዋይ ቆሎሴ 1 ካብ 14 ክሳብ 18 ኣንብቦ። ዝረአን ዘይረአን ሕልቅነታትን ስልጣናትን ሽመታትን ብየሱስ ክርስቶስ ተፈጢሩ፣ ንርእሱ ኢኻ ተፈጢሩ። ስለዚ ክመልሶ እዩ። ስለዚ ኣብ ኤፌሶን ምዕራፍ 1 ብዘሎ ስልጣን፣ ሓይሊ፣ ግርማ ኩሉ ክትወስዶ ብቑዕ ኢኻ። ኣብ ልዕሊ ኩሉ ኣሰልጢኑካ መርገጽ እግርኻ ድማ ጌርካዮ ኢልዎ። ኣብ ቆሎሴ ተዛረበ ኣብ ኤፌሶን ፈጺምዎ ብለካ ኣለኹ። ዩ ኣብ ማቴዎስ ኣብ መዝሙር ዳዊት ምዕራፍ 2 ድማ ኣህዛብ ንርስትኻ ወሰናት ምድሪ ብምሉእ ንየሱስ ክሰግድ ምስ ፊልጵ ምዕራፍ 2፣ መዝሙር ዳዊት 2፣ ፊልጵ ምዕራፍ 2 ኩሉ ብርኪ ክሰግደሉ ንየሱስ። ስማዕ፣ ኣይትሰምዕን? ኣብ ቅድሜኻ መከራ ኣሎ። መርገም ክገጥመካ እዩ፣ ጸልማት ክገጥመካ እዩ፣ መንደር ህጾ ክትረክብ ኢኻ። ሽዑ ተነሲሕካ ክትምልሶ ዘይትኽእል ክገጥመካ እዩ፣ ክገጥመኪ እዩ። ተነሳሕ፣ ተነሳሕ፣ ተመለስ፣ ተመለሲ፣ ተመለስ፣ ንመለስ። ሕራይ እምበኣር ኣብዚ ካልኣይ ክፋል ንደቂ ሰብ ከይድሕኑ ዝኽልክሎም እንታይ እዩ? ክብሪ ርእሶም። ኣነ ዶም እዚኣቶም? ምኽንያቱ ኣብቲ ጽዋዕኹም ማተመልኩ ብዙሓት ብስጋ ለባማት፣ ብዙሓት ስልጡናት፣ ብዙሓት ጭዋታት ኣይትጸውዑን ኢሉ። እቶም ጭዋታት እኮ ባራዩ ናብ እምነት ምስ መፁ ሲ፣ ከላ ኣታ ምዚኦም ዶ? ምዚኦም ባራዩ። ንሕና ጭዋታት፣ ባርያን ጭዋን ኣብ ዝነበረሉ፣ እቲ ሓደ ኸ? ብዙሓት ስልጡናት፣ ንሕና ሰበ ስልጣናት ምዞም ተራ፣ ኪድ፣ ምሕረት የውርደልካ። ስማዕታ፣ እቲ ገለ ገይሩካ ዘሎ ሲ ካብ ኣምላኽ እዩ። ከንቶ መንቱ። ስማዕ። ሸይ። ስለዚ ኣብ ወንጌል ዮሃንስ እቶም መኳንንቲ ብየሱስ ኣሚኖም፣ ግን ካብ ናይ ኣምላኽ ክብርስ ናይ ሰብ ክብሪ ስለ ዝሓረዩ ከግህዶ ኣይደለዩ ብሕቡእ። ስለምንታይ ኒቆዲሞስ ምሸት መጺዎ ንየሱስ? መምህር እንድዩ፣ መምህር እስራኤል፣ ንኹሎም መምሃራኖም። ስለዚ ተሓቢኡ መጺኡ፣ ሕባእ። መምህር፣ ዋይ ሰብ ትፈርህ? ከማኻ እንድዩ ሰብ። ጥራይካ ደይኮንካ ተወሊድካ ከም ኩሉ ሰብ። ደሓር ዝመጸ እንዳኣሉ። ከም ኢዮብ ዘይትኸውን። ምዕራፍ 31። ካብ ከርሲ ኣዴናስ ሓደ ኢና ወፂና ምስ ኣነ ዘመሓድሮ ዘለኹ ባርያ ኢሉ። ምስታ ዘመሓድራ ዘለኹ ገረድ ሓደ ኢና ኢሉ። ስምዓታ። ኣለውሉ። እልፊ ደንቆሮ ወዲ ደንቆሮ መሊኡ ምድሪ። ስማዕ። ኤሮጳዊ ኣብ ልዕሊ ኣፍሪቃዊ ክዕበ ዝኸንተመንቱ፣ ኣሜሪካዊ ኣብ ልዕሊ ኤሽያዊ ይዕበ። ኪድ ምሕረት የውርደልካ። ስማዕ፣ እምበኣር ክብሪ ርእሶም ይኽልክሎም። ወንጌል ዮሃንስ 12። ቀዳማይ ገለ ዝገብሮም ስለ ዘለዎም ትዕቢት ንክርስቶስ ከይትቐበል ይገብረካ። ሕሱር ኮይኑ ስለ ዝመስለካ። ከምኡ ኮይኑ ስለ ዝስምዓካ። እቶም ዝደሓኑ ኸ ናብ ክብሪ ዝኣተው ኣመንቲ ኢና ዝብሉ ኸማይን ከማኻን። ከይዕበዩ ዝኸልከሎም ክቑፀዩ ዝገብሮም እንታይ መሲልኩም? ገለ ክኾኑ ይፍትኑ፣ ገለ ዘይኮኑሲ ገለ ክኾኑ ይፅዕሩ። ብኣምላኽ ዝኾነሎም ከሎስ ዘይተቐበልዎ እንታይ ኣለካ ኢልዎም። ኣብ ቆሮንጦስ ምዕራፍ 1 ኣይሓፍሩ ይሓንኩ፣ ካብ ቁፅሪ 6 ኣንብቦ። ዘይተቐበልካ እንታይ ኣለካ? ተቐቢልካ ካብ ትኸውን፣ ከም ዘይተቐበልካ ኮንካ ኣብ ልዕሊ ካልኦት ትኽበር እንታይ ኢኻ? ወይንሲ ኣብ መሳፍንቲ ምዕራፍ 9 ኣብ ልዕሊ እቶም ካልኦት ኣእዋም ጣዕሙ እናረኣየ እቲ ወይኒ፣ እቲ ዘይቲ ኸዓ፣ እቲ ዘይቲ ውሊዕ ኣብ ልዕሊ ካልኦት ዘለዎ ጸብለልትነት እናረኣየስ ይምካሕ። እንታይ ኢኻ? ነታ ወይኒ ወይኒ ዝገበረ እግዚኣብሔር እዩ። ነቲ ተኽሊ ኣውሊዕ ዘይቲ ከምጽእ ዘይቲ ዝሃበ እግዚኣብሔር እዩ። ስለዚ ጳውሎስ ኣብ ቀዳማይ ቆሮንቶስ ሳልሳይ እንታይ ኢሉ? ኣነ ተኸልኩ፣ ኣጵሎስ ኣስተየ፣ ዘብቁልከ ኣምላኽ። እቲ ጳውሎስ ንኽተክል ሂብዎ ዘሎ ዘርእኸ ናይ ኣምላኽ። እቲ ኣጵሎስ ከስቲ ሂብዎ ዘሎ ማይከ ኣምላኽ። ስለዚ ዓብሲ የብሎምን ይብለካ። ናይ ኢትዮጵያ ኣገልገልቲ ዓመፅቲ ከንተመንቶ፣ ንስኻ ከንተመንቶ ስማዕ፣ ምሕረት የውርደልካ። ጥፉእ ገለ ኸውን ይፅዕር፣ ምሕረት የውርድ፣ ምሕረት የውርድ። ጳውሎስ ግን ከም ድኻታት ንኹሉ ዘጸጉ ግን ኣለና ኢሉ። ካልኣይ ቆሮንቶስ ሃብታም፣ ብጸጋ ሃብታም፣ ብእምነት ሃብታም፣ ጅግና። እንታይ ከብል? ኣነ ምንኣስ ቁላዕ፣ ኣነ ቁላዕ፣ ንዓይ ቁላዕ ንዝመስል ተራእየኒ። ኣበይ? ቀዳማይ ቆሮንቶስ 15። ኣብ ካልእ ቦታ ኸ እንታይ ኢሉ? ኣብ ኤፌሶን ምዕራፍ 3 ካብ ኩሎም ቅዱሳን ለጠቕ ንዝብል እዚ ኩሉ ጸጋ ተዋሂቡኒ ኢሉ። ካልእ ከ? ኣብ ካልኣይ ቆሮንቶስ 12 ምናምን እኳ ክነሰይ። ድሓር ከ? ኣብ 12 ኸ? እንደገና ኣብኡ ብድኻመይ ክምካሕ እየ ይብል። ካልእ ከ? ሮሜ 5 ብመከራ ምካሕ ብድኻመይ ምካሕ ኢሉ። ስኻ ኸ? መሽኪናይ ብፍልጠት እኳ ትምካሕ፣ እግዚኣብሔር ካብ ቃሉ ዝሃበካ ዘመነ ፍልጠት ከዓ ስለ ዝኾነ ካብትን ካብትን መፅሓፍቲ ተኣኻኽብ እሞ ብዙሕ ምስ ፈለጥካስ ነቲ ዘይፈልጥ ኣብቲ ጉባኤ ዘሎ ተን ክመሃራ ዘይክእላስ ትጉይተተለ ከንተመንቱ ገለ ዝኾንካ መስለካ ሓሰር ብላሽ ኣታ ብላሽ ንዓኻ ዛረበካ ኣለኹ ንዓኺ ብስም የሱስ። እቶም ገለ ዘይምዃኖም ፈሊጦም እዚ ልምምድ እዚ ዝነበሮም በዓል መን እዮም? ኣብነት ዝኾኑና ዳዊት ኣብ ቀዳማይ ዜና መዋዕል እስከ ኣንብብዎ። እዚ ጅግና ናይ ኣምላኽ ሰብ ክምህረካ፣ ክምህረክቲ፣ ክምህረካ ኣብ ቤት ኣምላኽ ዘለኻ መሸገሪ፣ ኣብ ዓለም መሸገሪ ተኾነ ዘገርም ኣይኮነን፣ ብሰይጣን ስለ ዝተታሕዘ፣ ምስትውዓል ስለ ዘይብሉ፣ ደንቆሮ ስለ ዝኾነ። ስኻ ኸ? ስኻ ኸቲ? ንዓኻ ዛረበካ ኣሎ። ብላሽ፣ በዓል ብላሽ። ስማዕ፣ ቀዳማይ ዜና መዋዕል እንታይ ኢሉ? ካብ ቁፅሪ 10፣ መዓዝ እዚ ዘይበሃል ወርቂ ብጭንቀቱ ኣብ ውግእ ዝኣከቦ፣ ዝማረኾ ንእግዚኣብሔር ክኸውን ኢሉ ኣኪብዎ። ካብ ናቱ ኸዓ ነይርዎ ንጉስ ስለ ዝኾነ። እዚ ኩሉ ደራሪቡ ንቤት መቕደስ ኣምላኽ መስርሒ ምስ ሃበ፣ ልቡ ፈትዩ ዝህብ ከዓ ሎሚ ንዑ ነዛ ዓባይ ቤት ኣምላኽ ንስራሕ ምስ በሎም፣ ኣብ ቁፅሪ 10 ዳዊት ድማ ኣብ ቅድሚ ብዘላ ማሕበር ንእግዚኣብሔር ባረኾ። ባርኮታ ንባርኮ እንተስእ በለኻ፣ ኣታ እግዚኣብሔር ኣምላኽ ኣቦና እስራኤል ካብ ዘለኣለም ንዘለኣለም ብሩኽ ኩን። ኣሜን። ጎይታዬ፣ ኣብ ሰማይን ኣብ ምድርን ዘሎ ዘበለ ኩሉ፣ ኣብ ሰማይ ኣብ ምድሪ ዘሎ ዘበለ ኩሉ፣ ዋላ ስኻ፣ ዋላ ስኺ፣ ዋላ ኣነ፣ ኩሉ ናትካ እዩ። በል፣ በሊ። ምስ መዝሙር ዳዊት 24፣ ሰማይን ምድርን ናቱ እዩ። ኩሉ ናትካ እዩ። እሞ ዕብየት፣ ስልጣን፣ ክብሪ፣ ዓወት፣ ግርማ ናትካ እዩ። ልክዕ ከም የሱስ ክርስቶስ ኣብ ራእይ ዮሃንስ ዝተባህለሉ፣ ጎይታዬ፣ እታ መንግስቲ ኸዓ ናትካ እያ። እታ መንግስቲ፣ ሳኸ፣ ስልጣን ናትካ ገለ እንዲኻ ትገብሮ። ምስኪናይ። እታ መንግስቲ ግን ናይ እግዚኣብሔር እያ። እታ መንግስቲስ ናትካ እያ። ኣብ ልዕሊ ኩሉ ኸዓ ከም ርእሲ ልዕል በልካ። ልዕሊ ኩሉ እሱ። ሃብትን ክብረትን ካባኻ እየን ዝመጻ። ንስኻ ድማ ኣብ ልዕሊ ኩሉ ትገዝእ። ሓይልን ስልጣንን ከዓ ኣብ ኢድካ እዩ። ንዝኾነ ዘበለ ዓብዪ ጽኑዕ ምግባሩ ድማ ኣብ ኢድካ እዩ። ሕጂ ኸዓ ኣምላኽና ንሕና ነመስግነካ፣ ንኽቡር ስምካ እውን ንውድሶ ኣለና። ከምዚ ብፍታው ከነቕርብ ዝኸኣልና ኩሉ ካባኻ እዩ። ካብ ኢድካ እውን ኢና ሂብናካ ዘለና። ዋላ እቲ ሂብናካ ዘለና፣ ዋላ ኣብ ውግእ ስዒረ ዝማረኽክዎ፣ ዋላ እዚ ምሳይ ዘሎ ናትካ እዩ። ካብ ኢድካ እውን ኢና ሂብናካ ዘለና። ኣነ መን እየ? እዞም ህዝበይ ከ እንታይ እዮም? ዋላ ሓንቲ ይኮኑ። ጳውሎስ እንታይ እዩ? ኣጵሎስ እንታይ እዩ? ዳዊት እንታይ እየ? ንስኻ ኸ ገለ ትገብራ ርእስኻ? ኣታ ጥፉእ መንእሰይ ኣብ ኤርትራ ዘለኻ፣ ካብ ኢትዮጵያውያን ነቐዳሕካ ገለ ትገብር ርእስኻ፣ የዋርድካ እግዚኣብሔር በኢየሱስ ስም። ስማዕ፣ ስምዒ፣ ምሕረት የውርድ። ካልኣይ ከ ጴጥሮስ፣ ግብሪ ሃዋርያት ምዕራፍ 3፣ ነቲ ልሙስ፣ ካብ ከርሲ ጀሚሩ ልሙስ ኮይኑ ዝተወልደ ሓንካስ፣ ዝልምን ኣብ ኣፍ ቤት መቕደስ ዝልምን፣ ምጽዋት ዝልምን ዝነበረ፣ ተስእ ብስም የሱስ ዘለኒ ህበካ ኣለኹ ምስ በሉ፣ ደሓር ኩሉ ሰብ ዕጉግ ኢሉ፣ ስለምንታይ ብገዛእ ጽድቅናን ብገዛእ ሓይልናን ከም ዝገበርናዮ ናባና ጥምቱ፣ ንስኻ ግን ሰብ ተጠምት። ጠምቱኒ፣ ረኣዩኒ፣ ውዳሴ ከንቱ፣ ውዳሴ ከንቱ ደሊኻ፣ ደሊኺ። ስማዕ፣ ኣበይ ትረኽቦ? ገላትያ 5 ኣንብቦ። ውዳሴ ከንቱ፣ ናእዳ ከንቱ፣ ነናይ ርእስኻ ክትደሊ። ምሕረት የውርደልካ። ጴጥሮስ ኣብ ግብሪ ሃዋርያት 8 ኸ፣ ኤንያ ኢሉ፣ የሱስ የሕውየካ ኣሎ፣ ኣነ የሕውየካ ኣለኹ ኢልዎ። ኤንያ ተስእ፣ የሱስ የሕውየካ ኣሎ ኢሉ። ኣብ ግብሪ ሃዋርያት 14 ኸ ክስውእሎም መጺኦም፣ ንሕና ከማኻትኩም ሰብ ኢና፣ ናብ ሰማይን ምድርን ዝፈጠረ እግዚኣብሔር ተመለሱ ንብለኩም ኣለና እዩ። ስምዓታ ቆርኔሌዎስ ክሰግደሉ ድንን ኢሉ፣ ኣነ ከማኻ ሰብ እየ ኢልዎ ጴጥሮስ፣ ግብሪ ሃዋርያት 10። ምሕረት የውርድ፣ ምሕረት የውርድ። እግዚኣብሔር ይቕረ ይበል። ጳውሎስ፣ የሱስ ከ ኣብ ማቴዎስ ልበይ ትሑት እዩ፣ ኣርዑተይ ፈኩስ ኢሉ። ኣብ ፊልጲ ነቲ ኣምላኽነቱ ከም ምምንዛዕ ከይረኣየ ርእሱ ባርያ ገይሩ ምሳና ተመላለሰ፣ ትሑት። ርእይዎም እንዲብ ሉቃስ 14 ተዓዲሞም ሲ ኣብ ክቡር ይቕመጡ። ኣታ ትሕት በል ቅድም፣ ካባኻ ዝኸብር ጋሻ ጸዊዐ ከይህሉታ ይብሎም። የሱስ ትሑት ይብለካ ኣለኹ። ትሑት ናይ መን ወሲድካ እብለካ ኣለኹ። ኣብ ዮሃንስ ምዕራፍ 5 ፍቓድ ኣምላኽ እምበር ፍቓደይ ኣይደልን እየ ዝብል። እግዚኣብሔር ተመስገን ይኹን። ስብሓት ንስሙ ይኹን። ኣነ ሃዋርያ ክስመ ይበቅዕን እየ ዝብሉ በዓል ጳውሎስ፣ ንስኻ ኸ? ኣነ ዝቐደማዮም ሓጥእ ከኣ ኢሉ ጳውሎስ። እቲ ሃዋርያ እኳ እዩ። ኣብ ቀዳማይ ጢሞቴዎስ 6፣ ንስኻ ኸ? ቀደም ዝገበርካዮ ሓጢኣት እናረሳዕካ ሕጂ ዘለኻዮ ክትንእድ ትውዕል። ኣታ ኸንቱ ብሽም የሱስ ክርስቶስ። ስማዕ እምበኣር፣ ትምክሕቲ ኣነ ክብል ዝኽእል በይኑ እዩ። ካብ ቀደም ኣነ፣ ኣነ ደኣ ካብ መን መጺኡ ትብል ትኸውን? ካብ ሸይጣን። ኢሳያስ 14፣ ኣነ ሓሙሽተ ግዜ ናብ ሰማይ ክድይብ፣ ኣብቲ ከዋኽብቲ ንልዑል ኣምላኽ ኣነ፣ ኣነ፣ ኣነ። እዚ ኣነ ኸ ንመን ኣትዩሉ? ንኣዳምን ሄዋንን ከም ኣምላኽ ክትኮኑ ኢኹም ኢልዎም። ብዘይ ኣምላኽ በቃ ኣየድልየኩምን እዩ ኣምላኽ ኢልዎም። እዛ ዓመፅ እዚኣ ኣባኻ ኣላ፣ ዋላ ኣማኒ ኹን፣ ዋላ ዘይኣማኒ ኹን፣ ኣባኻ ኣላ እብለካ ኣለኹ። በይኑ ንእግዚኣብሔር ክብሪ ሃብ፣ ምሕረት የውርድ። እቲ ዕቡይ ሰይጣን ጻሕ ከም ዘበሎ፣ ጻሕ ከየበለካ ከሎ፣ ከየበለካ ከሎ፣ በኢየሱስ። እምበኣር፣ ኢሳያስ ምዕራፍ 14፣ ዘፍጥረት 3። እምበኣር፣ ኣብ ሮሜ፣ ሰባት ንእግዚኣብሔር ብጥበቡ፣ ብሓይሉ ክቕበልዎ ስለ ዘይደልዩ፣ ንሕሱር ኣእምሮ ኣሕሊፎም ሂቦም፣ ከምዞም ኤውሮጳ በዓል ሽወደን ገለ መለ ግብረ ሰዶም ዘፍቅዱ፣ ከም ተመንቱ፣ ኣቦርሽን ዘፍቅዱ፣ ቆልዓ ክንጽሉ ዝውዕሉ፣ ኣእምሮም ጸልመተ ይገብረካ፣ ይገብረኪ። ስማዕ እምበኣር፣ ቀናእ ኣምላኽ ስለ ዝኾነ፣ ካብቲ ናቱ ናተይ ክትብል እንተ ደኣ ሪኡካ፣ ከራጽመካ እዩ። በይኑ እግዚኣብሔር እዩ ኣነ ዝብል። ኣነ፣ ኣነ፣ ኣነ። ካብ ኢሳያስ ምዕራፍ 40 ክሳዕ 66 ኣንብቦ። ልዕሊ 170 ኣነ፣ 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 ኣነ እየ ዝብል እግዚኣብሔር ንሱ እዩ። ንሱ የድሕን፣ ንሱ የጥፍእ፣ ንሱ ይኹንን፣ ንሱ የድክ፣ ንሱ የሀብትም፣ ንሱ ኩሉ እዩ። ብኡ ንመካሕ። እዚ ወደሓንካ፣ እዚ ወደሓንኪ። እግዚኣብሔር ይባርኩም። ኣሜን።